وردو አይኮነን ካብ ሰማይ ሰማያ ሰውረደካ ንዓይከ ተድፍን ናይ መስቀል ፍቅርኻ ግዲሉካ ንሞተይ ክትመውት ጾረይ ክትክንትቶ ፍቅር ግዲሉካ ታሪኸይ ክትልውጦ ንሞተይ ክትመውት ጾረይ ክትክንትቶ ፍቅር ግዲሉካ ታሪኸይ ክትልውጦ ፍቅርኻ فقري كابز ملوخا نلعل فقريخا مسخا يلا سمسن آخا اوكي نايلوم بايبل ستارينا لوقاس تشعته كاب حدا كسعسر شوعته زلوي بستخال نمتن እግዚአብሔር ጸጋብ ዘምዛሐለ መጠን ንኹሉ ክትንክፎ ፍትኔ ብዙሕ ዘተክረሉ ኣብቲ ካብ ቁጽር 1-6 ዘሎ ሓሳቢ ምክንያቱም ኣብኡ ኣዝዩ ኣገዳሲ ነገር ብዙሕ ነገር ከም ዘሎ ስለስተረዳእኹ ማለት እዩ ዝበዝሐ ኢዮብ ተጫሪቱንሎ ግን እግዚአብሔር ይባረክ ኣነውን ፊሊፕ ዝበለ መንገዲ ክዛረበ ማለት እዩ ነቶም 12 በሓባር ጸዊዑ ኣብ ልዕሊ ኩሎም ኣጋንንቲ ሕማሙን ከሕዊዩ ኃይልን ስልጣንን ሃቦም መንግስት አምላክ ክሰብኩን ንሕሙማት ከሕዊን ከኣ ለኣኾም ኣነስ በዓል ኢዮባሲ ብዛዕባ ኤክሶሲያ ጥራይ ዘይኮነስ ብዛዕባ ዱናመስ እውን ክትዛረብ ተጸበየ ነይረ ግን ኣይተዛረብካን እንታይ ሂቦም ኢሉና ኃይልን ስልጣንን ሃቦም ንመነመን እዚ ስልጣን ተዋሂቡ እንድሕሪና ነቶም ናይ መጀመርታ ሐዋርያት ነቶም 12 ደቀ መዛሙርቱ እዩ ኢየሱስ ኣብ ልዕሊ ኩሎም ኣጋንንቲ ሕማምን ከሕዊዩ ስልጣን ሂቦም ነቶም 12 እንታይ ብለና በሓባር ጸዊዑ ኣብ ልዕሊ ኩሎም زعبيو زناسو زحيلو بقى دخومات ኣብ ልዕሊ ኩሎም ኣጋንንቲ ሕማም ከሕዊ ስልጣን ሂቦም ይብለና አሜን ኣነ ሓንቲ ነገር ሪኤ ማለት ያብ ዝኸንብብ ከለኹ በሓባር ጸዊዑ ክብለና ሆሎሲ እንታይ ዘሪኤና ዞም ሰባት ኩሉ ሰዓ በሓንሳብ ምስ ኢየሱስ ኣይኮኑን ነይሮም ማለት እዩ ምክንያቱም ገሊኣቶም ከምቲ መጽሐፍ ቅዱስ ዝነግረና ሰብ ሓዳር ነይሮም ቤተሰብ ዝነበሮም ሰባት ስለዝነበሩ ማለት እዩ ኣይኮነን ዲኦዱሳኔ በሓባር ጸዊዑ ማለት ፋሂሎም ነይሮም ክኾኑ ክእልዮም ብዙኾነ ወይ ፋሚሊ ክርኢ ኸይዶም ክኾኑ ክእልዮም ብዙኾነ ግን ንሁሎም በሓባር ጸዊዕነቶም ናቱ እንታይ ገይሩ ነዚ ስልጣን እዚ ሂቦ ኣብ ቀዳማይ ጢሞቴዎስ እንታይ ብለና ምዕራፍ 5:8 ሓደ እኳ ነቶም ናቱ ምናዳግና ንስድራ ቤቱ ዘይሐሊን ተሎ እምነቱ ዝኻደ ካብቲ ዘይኣምኑን ዝገደደ ይዝብለና ሰሚዕኹም ኣለኹም ሓደ እኳ ነቶም ናቱ ምናዳግና ንስድራ ቤቱ ዘይሐሊን ተሎ እምነቱ ዝኻደ ካብቲ ዘይኣምኑን ዝገደደ ይብለና ስለዚ ኢየሱስ እምነቶም ዝኻዱ ካብቶም ዘይኣምኑን ዝገደዱ ክኾኑ ስለዘይደሊ ኣድላይ ኣብ ዝኾነሉ ግዜ በብጉጅለ እንዳገበረ ናብ ቤቶም ክኸዱ ይፈቅደሎም ነይሩ ማለት እዩ ከምዚ ካብዚ ቃል ከም ነንብቦ ብዙሓትን ናይ መጽሐፍ ቅዱስ ዝሰማምዑሉ ሓሳብ መጽሐፍ ቅዱስ ዘጽንዑ ሰባት ነዚ ሓሳብ ይትንክፎ ማለት እዩ መጽሐፍ ቅዱስና ንጎይታ ቀዳማይ ክንገብሮ እምበር ንስድራ ቤትና ክንጥንጥኖም ኣይነግረናን እዩ ኣይኮነን ዲ ቅዱሳኔ መጽሐፍ ቅዱስ ንጎይታ ኣብ ህይወትና ቀዳማይ ክንሰርዖ እምበር ንስድራ ቤትና ክንጥንጥኖም ንወለድና ንኣንስትና ንደቅና ክንጥንጥኖም ኣይነግረናን እዩ ማቴዎስ 10:37 ከና ክነንብብ ኮለና ብግልጽ ይነግረና እዩ እቲ ካባይ ነብኡን ነዲኡን ዘፍቅር ንዓይ ኣይበቅዕን እዩ ካባይሲ ንወዱ ወይስ ንጓሉ ዘፍቅር ድማ ንዓይ ኣይበቅዕን ኢሉ እንታይ ዝብል ዘሎ ንዓይ ድሕሪት ዝሰርዓኒ ዝብል ዘሎ እምበር ቤተሰብኩም ጽልዑ ቤተሰብኩም ኣይተፍቅሩ ይኮነን ዝብለና ዘሎ
ولا بماركوس 10 قصر 29 እውን ከናንተን ቢምና ከም ዚብለና ኢየሱስ መለሰ በለውን ምእንት ወንጌል ኢሉ ቤት ወይ አህዋት ወይ አሃት ወይ አቦ ወይ አደ ወይ ሰበይቲ ወይ ውሉድ ወይ ግሩ ዘሓደገ ዘበለ ሕጂ አብዝ ዘመን እዚ አቤት አህዋት አሃት አደ ውሉድ ግሩ ሚት ኻበት መስደት አብታት መጻለም ካናይ ዘላለም ህይወት ዘይረክብ የልበን ኢሉ በሐቅ ብለኩም አለኹ ብለና ብዙኾነ ኢየሱስ ነቶም 10 ክልተ ነቶም 10 ክልተ በሐባር ጸዊዑ ኣብ ልዕሊ ሁሉም አጋንንትን ሕማምን ከሕዊዩ ኃይልን ስልጣንን ሂቦም ይብለና ኣብዚ ሓደ ክነስተበለሉ ዘለና ቃል አሎ ንሱ ኻንታዩ ኣብ ልዕሊ ሁሉም አጋንንትን ሕማምን ዝብል ቃል አሜን ኢየሱስ ኣብ ልዕሊ ሁሉም አጋንንት ክብል ኮሎ እንታይ ዘርኤና እቶም አጋንንቲ ዝተፈላለየ ደረጃታት ዘለዎም ምዃኑ ኣብ ልዕሊ ሁሉም ክብል ኮሎ ኣብ ልዕሊቶም ዝዓበዩ ዝሓየሉ ዝነዓሱ ዝደኸሙ ኣብ ልዕሊቶም በቃ ስልጣናት ደረጃታት ዘሎ ብሙሉኦም ማለት ይኽብር ንጎይታ ይኹን አሜን ስለዚህ ንዓይና አሃትኩምን ዘይግዛ አጋንንትስ የለን ነዚ ስልጣን ዝተቀበለ ነዚ ኃይል ዝተቀበለ እዚኦም ደረጃታቶም ዝተፈላለየ ደረጃታት ዘለዎም አጋንንትሲ ዘይግዝኡ የለን ኢየሱስ ጎይታይ ንናይ ኢየሱስ ስልጣን ዘይግዛ አጋንንቲ ከም ዘይሎ ይዝኽፍል ዝብረና እቲ ዝተቀበልዎ ኃይልን ስልጣንን ኣብ ልዕሊ ኩሎም አጋንንትን ሕማምን ክስልጥኑ አሜን ኣብ ትሕቲ ዝተቀበልዎ ኃይልን ስልጣንን ዘይምብርከኽ ዘይግዛ አጋንንት ኾነ ሕማም የለን ኢየሱስ ጎይታይ ካብዚ ክፍል እዚ ብዙሕ ነገር ኢና ንመሃር ኣለኹም ዶ ካለ ኸይተዛረብ ኩሉ ከሓልፎ ዘይደሊ ነጥብ እንታይ እዩ ሓደ ሰብ ስምዑን ጽቡቕ ጌርኩም ኢዮብ አንቶይ ብዛዕባ delegated power እናበለ ዛረብ ነይሩቲ በቃ በውክልና ዝወሃብ ማለት እዩ ሕጂ ሓደ ሰብ ኃይልን ስልጣንን ክህቦ ኮሎ እቲ ኃይልን ስልጣንን ዝህብ ሰብ ባዕሉ ኃያልን በዓል ስልጣንን ክኸውን ኣለዎ ኣይኮነ እንዴ እንተ ዘይኮይኑ ግና እቲ ዝህቦ ኃይል ኾነ ስልጣን ዘይሰርሕ ዘይጠቅም ይዝኸውን ተረዲኹምኒ ኢየሱስ ኣብዝነቶም 10 ክልተ ጸዊዑ ኃይልን ስልጣንን ኣብ ልዕሊ ኩሎም አጋንንትን ሕማምን ክህቦም ኮሎ እንታይ ዘርኤና ንናይ ኢየሱስ ኃይልን ስልጣንን ዕቤትን እንኮላይ ዘርኤና ክብርን ጎይታ ይኹን አሜን በዓል ስልጣን ስለዝኾነ ስልጣን ሂቦም ኃያል ስለዝኾነ ኃይል ሂቦም ኢየሱስ ጎይታይ እዚ ሕጂ ናብዞም 10 ክልተ ሓሊፉ ዘሎ ኃይልን ስልጣንን ኢየሱስ ኣብ ሉቃስ 4:33-36 ተጠቂሙሉ አጋንንቲ ከውጽ ኾሎ ተገሊጹ ይዘ ኃይል እዚ ኣይኮነ እንዴ ስለዚህ ኢየሱስ እቲ ኣብኡ ዘሎ ኃይልን ስልጣንን እዩ ንደቀ መዛሙርቱ ሂብዎ እንታይ ብለና ኣብታ ቤት ጸሎት ከኣ ርኹስ መንፈስ ዝሓደሮ ሰብ ኣይነበረ በዓቢ ድምጽ ከኣ ኣይ ኢየሱስ ናዝራዊ ምሳኻ እንታይ ኣሎና ክተጥፍኣና ዶ መጺኻ አታናይ አምላክ ቅዱስ መን ምዃንካ ፈሊጠለኹ እናበለ ጨደረ ኢየሱስ ከኣ ስቕበል ካብኡን ውፃ ኢሉ ገንሖ እቲ ጋኒን ድማ ኣብ ማእኸሎም ደርበዮ ገለኳ ኻይጎድኦ ከኣ ካብኡ ወፀ ኩሎም ሰንበዱ ንሓድሕዶምን ከኣ እዚ ነገር እዚ እንታይ እዩ ንርኹሳት መናፍስቲ በኃይልን ብስልጣንን ይእዝዞም እሞ ይወፁ እናበሉ ተዛረቡ አሜን ነዚ ኃይልን ስልጣንን እምበአር ንደቀ መዛሙርቱ ሂቡዎም ማለት ደቀ መዛሙርቱ ተቀበሉዎ ዘሴም ኃይልን ስልጣንን ይክብርን ጎይታ ይኹን ክብርን ኢየሱስ ይኹን ባዕሉ ኃያልን በዓል ስልጣንን ስለዝኾነ ነቶም ንሱ ዘሓረዮም ድማ ኣብ ልዕሊ አጋንንቲ ሕማምን ኃይልን ሰበስልጣን ገይርዎም ክሳዓብዛ ምዕራፍ ንበጽሕ ኩላቶም ክመሃሩ የምጸኒሖም ሎሚ ግን ነቲ ዝተመሃርዎ ነቲ ካብ ጎይታ ዝረአይዎ ኣብ ተግባር ዘውዕልሉ ጊዜ አሜን ኣብዚ ሒዝና ዘለና ክፍሊ ክነተኩረለን ዘለና ሰለስተ አገደስቲ ነጥብታት ኣለዋ ኃይሊ ዝብላሎ ስልጣን ዝብላሎ ለአኹም ዝብሉ ነጥብታት ኣዝዩ ኣገዳሲ ክብርን ጎይታ ይኹን
يسوس نتوم 12 تصويع زغبرو ነገር እንታይ እዩ እንደህር ኢልና ኣብ ልዕሊ ሁሉም ኣጋንንቲ ሕማም ሓይልን ስልጣንን ሂቡ እዩ ልኢኽዎም እቲ ዝተቀበልዎ ሓይልን ስልጣንን ከመይ ዓይነት ምዃኑ ምፍላጡ ኣዝዩ ኣገዳሲ እዩ አንቶይ ኢዮብ ብዛዕባ ኤክሶሲያ ብሰፊሑ ገሊጹልና ኣሎ ነቲ ትርጉም ናይ ኤክሶሲያ ምፍላጥ እቲ ኣባኻ ዘሎ ወይ ድማ እቲ ዝተቀበልናዮ ሓይልን ስልጣንን ከመይ ዓይነት ምዃኑን ክሳዕ ክንደይ ክንከደሉን ክሳዕ ክንደይ ኤክሰርሳይዝ ክንገብረሉን ከምንኽእል ዘርኤና ኢየሱስ ጎይታይ ንኹሉ ነገር መዐቀን ኣለዎ እቲ ኢየሱስ ዝሓቦም ሓይሊ ኾነ ስልጣን ኣቐኑ ክሳዕ ክንደይ ምዃኑ ንምፍላጥ ትርጉም ናይቲ ቃል ኣጸቢቑ ክርዳኣና ኣለዎ እንተዘይ ኮይኑ ሓይልን ስልጣንን ጥራይ ኢልና ክነሓልፎ ኢና እቲ ዝተቀበልካዮ ሓይሊ ክሳዕ ክንደይ እዩ እቲ ስልጣን ክሳዕ ዓበይ ኢኻ ትጥቀመሉ ምፍላጥ ኣዝዩ ኣገዳሲ እዩ ምሳይ ኣለኹም ኢለ ዝቕፅል ዘለኹ ኢየሱስ ጎይታይ ኣሜን ነዚ ሁሉ ዝብል ዘለኹ ስለምንታይ ብትግርኛ ወይ ድማ ብትግርኛና ሓይልን ስልጣንን ተባሂሉ ተጻሒፉ ዘሎ ካብ ሓይልን ስልጣንን ዝሓለፈ ትርጉም ከም ዘለዎ ከሪኤኩም ስለዝደለኹ እዚ ሓይሊ ተባሂሉ ዘሎ ቅድመ ሕጅውን ብዙሕ ግዜ ተዛሪብናሉ ነርና ኢና እቲ ሓይሊ ተባሂሉ ዘሎ ኣብዚ ሓይልን ስልጣንን ሂቦም ዝብል ዘሎ እቲ ሓይሊ ብግሪክ ዱናመስ ዝብል ትርጉም ዘለዎ እዩ ዱናመስ ይባሃል በግሪክ ማለት እዩ ስለዚህ ትርጉሙ ኸኣ እንታይ ማለት እዩ ተአምራታዊ ሓይሊ ወይ ድማ ተአምር ዝገብር ሓይሊ ወይ ክእለት ወይ ሓይሊ እግዚአብሔር ዝውንኖ ሓይሊ ወይ ድማ ሚራክል ወርከር ሓይሊ ማለት እዩ ሚራክል ክገብር ዝኽእል ሓይሊ ማለት እዩ ስለዚህ ኣብ ልዕሊ ሓደ ነገር ክስልጥን ዝገብረካ ሓይሊ ማለት እዩ ስለዚህ ጎይታ ዝሓቦም ሓይሊ ቀሊል ከም ዘይኮነ ካብዝ ንርዳእ ማለት እዩ መለኮታዊ ሓይሊ ጽብቕቲ ትግርኛ ኢየሱስ ጎይታይ መለኮታዊ ሓይሊ ማለት እዩ እግዚአብሔር ሽሙ ይባረክ እቲ ስልጣን ኢልዎ ዘሎ ከምታ አንቶይ ኢዮብ ዝነግረና ዝነበረ በግሪክ ኤክሶሲያ ተባሂሉ ዘሎ ማለት እዩ ኤክሶሲያ ይባሃል ትርጉሙ ይመሳሰል ምስቲ ዱናመስ ዝብል ግን ትርጉሙ እንታይ ሓይሊ ወይ ድማ ብቕዓት ኣቕሚ ነፃነት ሓላፍነት ካባኻ ዝሰልጠነ ሰብ ናባኻ ዝሓልፍ ስልጣን ማለት እዩ ኢየሱስ ጎይታይ አሜን እቲ ሓይሊ ስምዑን ጽቡቅ ጌርኩም እቲ ሓይሊ ብዘይ እቲ ስልጣን ክሰርሕ ኣይክእልን እዩ ጽቡቅ ጌርኩም ሰሚዕኹም ንለኹም እቲ ሓይሊ ብዘይ እቲ ስልጣን ክሰርሕ ኣይክእልን እዩ እቲ ሓይሊ በቲ ስልጣን ይዝግለጽ ክብሩ ንጎይታ ይኹን ዱናመስ ከምዙ ሰድዎ ወይ ድማ እቲ ሓይሊ ተባሂሉ ዘሎ እቲ መለኮታዊ ወይ ድማ ኣምላኻዊ ሓይሊ ከም ደረቕ ሓይሊ ሕሰብዎ ዱናመስ ከም ደረቕ ሓይሊ ዘይተዓደነ ሓይሊ ኣምላኻዊ ሓይሊ ክእለት ማለት ክኸውን ከሎ ኤክሶሲያ ድማ ነዚ ደረቕ ሓይሊ ነዚ ኣምላኻዊ ሓይሊ ነዚ ተኣምራታዊ ሓይሊ ነዚ ብቕዓት ኣብ ስራሕ ዘውዕል ማለት እዩ ኢየሱስ ጎይታይ ናይዞም ክልተ ትርጉም ብቐሊሉ ንምርዳእ በቃ ከመይ ገይረ ኸረድኦም ኢለ ሓሲበ በቃ በቀሊሉ خردአኩም ኢለ ሓንቲ ዓብነት ወሲደ ማለት እዩ ሪኹም ኣለኹም እዚ ዲናሚት ኩላህና ንፈልጦ ኢና አይኮነ እንዲ ዲናሚት ዘይፈልጥ ኣሎ አመንጎና እዚ ጎቦ ዘፍርሱሉ እዚ ከምቡምባ ዘፍንጀር ማለት እዩ ዲናሚት ኩላህና ንፈልጦ ኢና ዲናሚት እምኒ ንምፍንቃል ጎቦ ንምፍራስ ዝተፈላለየ ነገር ክንጥቀመሉ ንኽእል ነገር እዩ ያ ሚና ዝብሎ በትግርኛ ማለት እዩ سمعني حيل نايت ديناميت زفلت معاسي اندحر دا إلنا نت ديناميت كوعيتنا دينا أما أهل أمانيتنا دينا نوح جمد غيرنا رحق إلنا بحاو مسنود لعو مو أتي ديناميت انتهي قون يفنجر مالتي أتي ديناميت أتي مستفنجر يخاك ساعة كندي حايلو
تفلطو مالتي كسع زيتفنجره ግን ምንም ሳሙና በሎ ወላ ሓንቲ ዝገብር አይመስልኒ አይኮን እንዲ ነቲስ ተፈጥረሉ ዕላማ ክሳዕ ዘይተጠቀም ካሉ ነቲ ዲናሚት ሓው ክሳዕ ዘይተኻሉ ምንም ክሰርሕ አይክእልኒ እቲ ስልጣን በአር ነዚ ኃይል ዘንቀሳቅሶ አሜን ከምቲ ተሐዊ ነቲ ዲናሚት ስርሑ ክሰርሕ ዝገብሮ ኮምኡ እዚ ኤክሶሲያ ተባሂሉ ዘሎ እዚ ስልጣን ተባሂሉ ዘሎ ድማ ነቲ ኢየሱስ ዘሓቦ ኃይል ዘንቀሳቅስ ማለት እዩ አሜን ነቲ ዱናመስ ኣብ ተግባር ከውዕሎ ዝገብሮ ተስልጣኒ መጠንስ ዝተዋሃበና ስልጣን ዝተጠቀምና ክንዱ ድማ ተዓቀን ናይቲ አባና ዘሎ ኃይል ይግለጽ ማለት እዩ ስለዚህ ደቀ መዛሙርቱ መጠን ናይቲ ዝተቀበልዎ ኃይል ስልጣንን ንኽፈልጡ እንታይ ክገብሩ ኣለዎ ማለት እዩ ነቲ ዝተቀበልዎ ኃይል በቲ ዝተዋሃቦም ስልጣን ገይሮም ክሰርሕሉ ኣለዎም አሜን ዶት ኣለኹም ዶ ኢየሱስ ጎይታይ ስለዚህ ደቀ መዛሙርቲ ወይ ድማ አነ ንስሓትኩምን ናይቲ ዝተቀበልናዮ ኃይልን ስልጣንን መጠኑ ክሳዕ ክንደይ ምዃኑ ክንፈልጥሲ ክንገብሮ ዘለና ነገር ሓደ ነገር እዩ ናይቲ ዝተቀበልናዮ ኃይልን ክንፈልጥ በተስተዋሃበልና ስልጣን ገርና ክንጥቀመሉ ኣለና ክብሩ ንጎይታ ይኹን ኃይል ኾለካ ሎሚ ክርስቲያን ስለምንታይ ድኹም ኮይኑ እንደህሪልና ስለምንታይ ሎሚ ክርስቲያን በቃ ይበኪ ዘሎ ሰይጣን ከም ዝገሩኒ ኩስቶ ከም ዝገሩኒ ናበለ አብኺያ ዝነብር ዘሎ ስለምንታይ እንደህሪልካ እቲ ክርስቶስ አቡ ዝገበሮ ስለዘይፈልጥ እቲ አውሽጡ ዘሎ ኃይል ስለዘይፈልጥ እቲ ዝተዋሃቦ ስልጣን ስለዘይፈልጥ ይሐቅዶ ሓሶት بعوض ካብ ዝመላለስ ክርስቲያን ንላዕለሲ እቲ በብኺያ ዝመላለስ ክርስቲያን ይበዝሕ በትግዚአብሔር ዘሓቦ ኃይልን ስልጣንን ካብ ዝመላለስ ክርስቲያን ንላዕለሲ እቲ ርእሱ አድኒኑ ዝኸይድ ክርስቲያን ይበዝሕ I'm telling you እቲ ሚስጥር ስለምንታይ እንደህር ኢልና እቲ ጎይታ ዝገበሮ ሰዓን ምፍላጥና እቲ ኣብ ህይወትና ተቀሚጡ ዘሎ ማዕለያ ዘይብሉ ኃይል አምላኽ ሰዓን ምፍላጥና ፍልጠት ህዝበይ ሰዓን ፍልጠት ጠፊኡ ማለት እዚዩ ብዙሕ ዘይንፈልጦ ነገር ኣለና ከተፍልጦ እንደህር ዋላ ተፈተንካ እዚ ህዝብና ኣዝዩ አሸጋሪ ኢትዮጵያ ዋላ ኤርትራ ክፈልጥ ብዙሕ አይደልኒ ንሽተይ ፍልጠት ተለዎ ብጣዕሚ ዘሸገር تحتيلو خمهار زدلي سبيلن كل ممهر كخوني زدلي جن فلتات يناقف سلازخونه لومي بز فلتات زي بزي كن قسمو زصنحنا بزي كن محارو زصنحنا فلتات حرانو صا قدوسان حيل خولكا كاي تطقملو تخليخا كمز حجي زي نطقملو زلنا مالتي اصبيكم بطنقا اسمعني አይተጠቀም ካሉን ማለት ግን ኃይል የበልካን ማለት አይኮነን ኃይል የበልክን ማለት አይኮነን ስልጣን የበልክን ማለት አይኮነን ንነፍስ ወከፍና ሕጂ እዚ ኃይልን ስልጣንን ተዋሂቡናዩ እዚ ኃይሊ ኣብ ነፍስ ወከፍና አሎ እዚ ስልጣን ዘሎና ሰባቲና ዘሎና ኃይልን ስልጣንን ሰዓን ምፍላጥና አይተጠቀምናሉን ማለት ግን يبلنا مالت هيكونه سميعهم اللهم إذا سلطانن حيلن كم توابنا دقاقيمو محواتنا هنقرونا تصنيهم نحناها إذا سلطان كم زلنا قدامي عيفلتنا نكون نخلنا إذا حيل أبانا كم زلو عيفلتنا نكون نخلنا جن سعن فلتتنا عيتتأكمنا لون مالت جن إذا أجزابيهر بفتاو زحابنا حيلن سلطانن جن يبلنا مالت جن هيكونه تنقساقسو تخليها ነገር ግን ክሳዕ ነዛ ኃይልን ስልጣን ዘይተጠቀምናሉ ናይዛ ኃይልን ስልጣን መህላው ትርጉም ያብሉን ሐቀይዶ ስልጣን አለካ ነጅስተው ሀበካ ኃይልን ስልጣንን ኤክሰርሳይዝ የተገብሩሉ እንደህር ኮይንካ ዘይተጠቀመሉ እንደህር ኮይንካ ወይ ዘይተጠቀመሉ ወይ ዘይተጠቀመሉ ተኾይነስ ናይቲ ኃይልን ስልጣንና ባኻ መህላው ትርጉም እንታዩ
ትርጉም የብሉን አጋንንት ተውጽኻ ተባሄልካሲ እንደሕር አጋንንት ዘይተውጽ እንደሕር ኮይንካ ወይ ድማ እዳውካ አንቢርካ ይፍውሱ እንደሕር ዝብል ቃል ተአምኖ ኮይንካ እንደገና ድማ ዘይትፍውስ እንደሕር ኮይንካ ሲታይ ትርጉም አለው ወይ ባዕልኻ ሐሚምካ ኣብ ዓራት ተደርቢኻ እንደሕር አለኻስ ትርጉም የብሉን እዛ ኃይል እዚ ኣብዚ ኣቕሓ መሬት ተነቢሩሎ ስምዑኒ ኣባና ኣሎ ኣብ ካልኣይ ቆሮንጦስ ምዕራፍ 4 ቁጥር 7 እንታይ ይብልሲ ግና ከእቲ ማዕለያ ዘይብሉ ኃይሊ አሜን ማዕለያ ዘይብሉ ኃይሊ ክንድዚልካ ክትብሎ ዘይትኽእል ማለት እዩ ክንድዚልካ ክትውስኖ ዘይትኽእል ኃይሊ ዘሎ አምላኻዊ ኃይልሲ ኣባኻሎ ኣባያሎ ግና ከት ማዕለያ ዘይብሉ ኃይሊ ካብ አምላኽ እንበር ካባና ምን ተኸይከውን ዝመዝገብ እዚ ኣባቕሓ መሬት እዩ ዘሎ ዲፖዚት ገይሩ ወይ ዝብለና በእንግሊዝ እዚ መዝገብ እዚ መዝገብ ዝብሎ ዘሎ በቃ ዲፖዚት ኮይኑለይ ዝብል አሜን ዶ እዚ ኃይል እዚ ዲፖዚት ተገይሩሎ ኣባኻ ሕጂ ቼክ ኣነሲ ጽሕፍ አቢለ ንኢዮብሲ $1 ሚሊዮን ቼክ ጽሒፈ ዲፖዚት ተዝገብረሉሞ ዲፖዚት ተዝገብረሉሞ ኢዮብ ባንክ አካውንቱ ቼክ በቃ ተዘይፈሊጡ እቲ አውሽ $1 ሚሊዮን ቼክ ከም ጽሐፍ ኩሉን ኣብ ዲፖዚት ኣብ ባንኩ ዝገበር ኩሉን እንድሕር ዘይፈሊጡ ዋላ ፈሊጡውን እንድሕር ዘይተጠቂሙሉሲ አያደንግጸኩምን ክጠሚ ኮሎ አያደንግጸኩምን ክዳኑ ዘይ ምቅያርና አለ ከይቀየረ ክኸይድ ኮሎ አያደንግጽን ኩላህና ኸውሚና ማዕለያ ዘይብሉ ኃይል አምላኽ አባናስ ዲፖዚት ተገይሩ ዋላ ኣብ ኤፌሶን 3 ምዕራፍ 3 ቁጥር 21 ከም ዝብል ቃል አለ ግና ከምቲ አባና ዝገብር ኃይል ኢሉ ሐዋርያ ጳውሎስ አባና ዝገብር ኃይል ሎ ኃይልስ አባና አሎ ካብቲ ንሕና ንልምኖና ሓስቦን ዘለና እንብዛ አዚዙ ክገብር ዝከኣሎ ካብ ዘለዓለም ንኹሉ ውሉድ ወለዶታት ካብቲ ማሕበር ክርስቶስ ኢየሱስ ንዑ ክብሪ ይኹን ኢሉ ስለዚህ እዚ ስልጣንሲ አባና አሎ አሜን ሪኹም ኣለኹም ግና ከምቲ አባና ዝገብር ኃይል ኢሉ እቲ አባና ዝብል ቃል ንኹላህና ናይ ኢየሱስ ዝኾና ዳግም ንስተወለድና ዘጠቃልል እዩ ስለዚህ ወላኳ በዛ ኃይልን ስልጣንን አይንመላለስ እንበር በዛ ኃይልን ስልጣንን ክንመላለስ ግን እዛ ኃይልን ስልጣንን ምሳና አሎ ነዚ ኃይል ክንጥቀመሉ ንኽእሊና አውሽጥና አሎ እግዚአብሔር ሎሚ በዝቃል ገይሩ የእንት ልቦና ናይክፈቱ አሜን ካብ 3 ሳብ 6 እንታይ ይብልሲ በሎም ድማ ንመንገዲ ገለ አይትማሉ በትር ሆነ ለኦታ ሆነ እንጌራ ሆነ ገንዘብ ሆነ ወይ ክልተ ቀምሽ አይሃለኹም ኣብታ ዘአተኹም ቤት ድማ ኣብ አኹኑ ካብ አው መንገድኹም ኪዱ ኣብቲ ዘይቅበለኹም ዘበለኻ ካብታ ከተማቲ አወጪኹም ንዓቶም ንምስክር ኸውን ተጎጋ እግርኹም ንገፉ ወጪኦም ድማ ዓዲ ናዞሩ ወንጌል ይሰብኩ ኣብ ኩሉውን የሕዊዩ ነበሩ ይብለና አንተ ኤሎሄም ሃዊ ጽቡ ገይሩ ተዛሪቡ ነይሩ ብዛዕባ እዚያ ስለምንታዩ ኢየሱስ ናብ ስራሕና ለአኹም ነቲ ንሓደ ሰብ ዘድልዮ ነገራት ኣብ ጉዕዞም ድማ ኣድላይ ንዝኾነ ነገራት ሲ ከይማልኡ ነጊሮም ስለምንታይ ከምዚ ነዚ ቃል እዚ ነንብቦ ዘለና ኢየሱስ ኣብዚ አንጻር ንሳቶም ዝፈልጥዎን ንዘመና ዝተለማመድዎን ክገብሩ ዝነግሮም ዘሎ ሓቀይደ ቅዱሳን አንጻር ልምምዶም ዝኾነ ነገር ዝነግሮም ዘሎ ነዚ ነገር እሺልካ ንምእዛዝ እምነት ዝባሃል ነገር የድልዩ በቃ ኸይዶም ሰቢኾም ገለ እኮ ይኮነን ቅዱሳን አነ ንስኻትኩም እንሲ ምገበርና ይዶ እምነት ዝባሃል ነገር ተድልያ ኣብዚ አንጻር ትልምምድካ አንጻር ትፈልጦ ነገር እግዚአብሔር ክዛረበካ ሆሎ ትርታዕዶ ንእግዚአብሔር ሲ ኦኬ እዚ ነገር እዚ አይፈልጦኔ ቅድም ሕጂ ከምዚ ተለማሚደ ይፈልጥኔ ግን በቃ ንስኻ ካብልካስ ሕራ ኢልካዶ ከምዞም ናይ ደቀ መዛሙርት ትኸይ
أبزي أب أمنتي حاتتي نا أمن السبت زي خوينكا نزي يسوس زبلو زلو تفتس مايكا على كاني كابز قال كنردا كمن نخل يسوس سمعني كابز قال كم نردا يسوس نمعلتي خونن صدوم زلو مالت بصيحم نخم اللسو يكونن صدوم زلو نتن ايتم مالو ازبلوم ነገር ተጠንቀቅና መስንበብናዮ እትጉዕዞ ናይ ሓደ መዓልቲ ከም ዘይኮነ ይዘረዳአና በሎም ድማ ንመንገድ ገላይት ማልኡ በትር ኾነ ለኦታ ኾነ እንጌራ ኾነ ገንዘብ ኮን ወይ ክልተ ቀምሽ አይሃሉኹም እዚ ክብሎም ኮሎ እዞም ኩሎም ነገራት አዝዮም አገደስት ነገራት እዮም ሓደ ሰብ ካብ ሓደ ቦታ ናብ ሓደ ቦታ ክኸይድ ኮሎ ክገይሽ ኮሎ ክንቀሳቀስ ኮሎ ዘድልይዎ ነገራት እዮም ቤዚክስ ዝኾኑ ነገራት እዮም ኢየሱስ ግን ነዘን ነገራት እዚአቶም ከይማልኡ እዩ ከልኪልዎም ዘሎ ነዚ ነገር ክትገብር ከምታ ኣብ ላዕሊ ዝበልክዎ ናይ እምነት ሰብ ምዃን የድልዩ ኩሉ ኣይትማልኡ ዝተባህልዎ ነገር ንመንገዶም ኣዝዩ ኣገዳሲ እዩ በትሪ ከምቲ ናይ ዓድና እንደሕር ኮይኑ ሪኢኹሞ በትሪ ርእስኻ ትከላኸለሉ ነገር እዩ ኣብ ዓድና ብሃገረ ሰብ በትሪ ከይሓዘ መንገዲ ዝኸይድ ሰብ የለ ምክንያቱም ዝኾነ ነገር ገጥመካ ስለዝኽእል ማለት እዩ ከተርትኽ ጸንሖኻ ክእል እዮም ተመን ካል እንስሳታት ክጓነፉኻ ይኽእሉ እዮም ነዚኦም ክትምክቶም ተኾይንካ ነፍስኻ ተድሕን ተኾይንካ ግድን በትሪ ክትጥቀም ኣለካ በትሪ ነዚኦም ሰባት መከላኸሊቶም እዮም ከምኡ ድማቲ ለኦታ እንጌራ ገንዘብ ከምኡን ክልተ ቀምሽ ኣይሃለኹም ኢልዎም እዞም ዝጣቀስናዮም ነገራት ንጉዕዞኦም ኣዝዮም አገደስቲ ነገራት እዮም ኢየሱስ ግን ከይትማልኡልዎም ስለምንታይ ከምኡ ገይሩ እንድሕር ኢልና ኢየሱስ ይፈልጥ እዩ አድለይቲ ከም ዝኾኑ ኣዝዮም አገደስቲ ነገራት ከም ዝኾኑ ፈልጥ እዩ ግን ስለምንታይ ከምኡ ገይሩ እንድሕር ኢልና ሓደ አብይ ትምህርቲ ክምህሮም ስለዝደለየ አሜን አሜን ሎሚ ንዓይና ኣሓትኩምን ክምህረና ስለዝደለዩ ነዚ ቃል እዚ ዘስማዓና ዘሎ ኢየሱስ ኣብዚ ንደቀ መዛሙርቱ ሙሉ ብሙሉ ኣብኡ ሙካል ክምህሮም ስለዝደለየ መታን ብኹሉ ስለ ሁሉ ነገር ንጎይታ ከአምንዎ ኢልዩ ምንም ከይማልኡ ነጊሩ ሊኢኹም አሜን ከምቲ ኣብ ላዕሊ ኩሎም አጋንንቲ ሕማሙን ክሕይሉን ክስልጥኑን ነዚ ኃይልን ስልጣንን ክህቦ ክእለት ከም ዘለዎ ነቲ ኻል ነገራቱን ከምኡ ክገብር አቅሚ ከም ዘለዎም ክምህሮም ስለዝደለዩ ነቲ ንሓደ ሰብ ንጉዕዞ አድላይ ዝኾነ ነገር ከም ዘይማልኡ ገይርዎም አሜን ጎይታ ኃያል በዓል ስልጣን ጥራይ ዘይኮነስ ሽሙ ያህዌ ይርኤ እውን እዩ አሜን እግዚአብሔር God is my provider ኢሉምሽ እግዚአብሔር ፕሮቫይድ ዝገብር አምላኽ እዩ በትግርኛስ በጣዕሚ ደለዚ ፕሮቫይድ ዝብል በትግርኛስ መፍላጥ ሲነት ትግርኛ እግዚአብሔር ሲ ያህዌ ይርኤ አሜን ኣብዚ ክፍል ድማ ያህዌ ይርኤ ምዃኑ ንደቀ መዛሙርቱ ኸሪኦም ክምህሮም ስለዝደለየ ምንም ነገር ከይማልኡ ነጊሩ አፋኒዎ እግዚአብሔር ዘሐለ አምላኽ አሜን ይናቢ እግዚአብሔር ሽሙ ይባረክ ኣብ ቁጥር 4 ስምዕ ዋላኳ ኢየሱስ ክርስቶስ ምንም አይትማልኡ thank you እግዚአብሔር ይዳሉ አሜን እግዚአብሔር ይዳሉ ዋላኳ ምንም አይትማልኡ ይበሎ መንበር ምስቲ ምንም አይትማልኡ እንታይ ገብሩهم ዘለዎም ግና ነጊሩዎም አሜን ዋላኳ ኢየሱስ ሲ ምንም ነገር አይትማልኡ ይበሎ መንበር ክገብሩ ዘለዎም ግና ነጊሩዎም አሜን ኣብ ቁጥር 4 ጎይታ እንታይ ኢልዎም ኣብታ ዘአተኹማ ቤት ድማ ኣብ ኣኹኑ ካብ ኣውን መንገድኹም ኪዱ እታ ኣብ ኣኹኑ ማለት እንታይ ማለት ያ ኣብታ ዘአተኹማ ቤት ኣብኡ ነበሩ ማለት እዩ ክሳዕነታ ከተማ ገዲፍኩም ትወጹ ኣብታ ዝተቀበለትኩም ቤት ኣብኡ ጽንሑ እንታይ ዘሪኤና ጎይታ ዝቅበልዎም ከም ዘለውን ዝጎድሎም ከም ዘይብሎምን እዩ ካብዝ ንመሃር አሜን ጎይታሲ መውደቅዮም አዳሊሎም እዩ
ዘድልዮም ነገር provide ክገብሩሎም ዝኽእሉ ሰባሲ already ኣቀዲሙ ስለ ዝቕበልዎም ከም ዘሎ ስለ ዝፈለጠ ዘይቅበልዎም ከም ዘሎ ስለ ዝፈለጠ እዩ ምንም ነገር ካይተማልኡ ኸዱ ገይርዎም ተዝክሩ እንድሕር ኮይንኩም እግዚአብሔር ንኤልያስ ናብ ሩባ ከሪት ተሓባ ኳኻት ድማ ኣብኡ ክምግቡ ኻዮም ኢልዎ ኣይኮነ እንዲ ኦድሳኔ ኤልያስ ድማ ከምቲ እግዚአብሔር ዝበሎ ገይሩ ከምቲ እግዚአብሔር ዝበሎ ምስ ገበረ ከምቲ እግዚአብሔር ዝበሎ እቶም ኳኻት ብጌሓትን ብምሸትን እንጌራን ስጋን የምጽሉ ነይሮም ንሱ ጥራይ ዘይኮነሲ ናብታ ነታ ዘለዋ በሌዓውን ክትመውት ተሐስብ ዝነበረት ናብታ ምስ ሞት ተፋጢጣ ዝነበረት ኣብ ሰራብጣ ተቐመጥውን ሊኢኽዎይ ከምቲ እግዚአብሔር ግበር ዝበሎ ምስ ገበረ ንዕኡ ዝተቐበለት መበለት ሞታ ተሳዒሩ ኣብ ቤታ ጽጋብ ኮይኑ ሰብ ክጠሚ ኮሎ ንሳን ወዳን ኤልያስን ብጽጋብ ይሕሊፎሞ እንታይ ኸብለኩም ጎይታሲ ክልእ ኮሎ ይፈልጥ እዩ እንታይ ገብር he knows እግዚአብሔር እንታይ ይገብር ከም ዘሎ ማለት thank you provider ማለት ወሃቢ ናባይ አላይ እግዚአብሔር ይመስገን እግዚአብሔርሲ ወሃቢዩ ናባያዩ አላይዩ ዘዓሊ አምላኺ ኪዱ ኽብሎም ኮሎሲ ንዕኦም ዘዓሊዩ already አዳሊዩ እግዚአብሔር ሽም ይባረክ አሜን ሓደ ነገር ይክብል ደለ እግዚአብሔር ሓደ ነገር ግበሩ ኽብለና እቲ ካባና ክብለና ኮሎ እቲ ካባና ዝደልዮ ሓደ ነገር ነዚ አኽ ነገርኩም ይጽቡቅ ገርኩም ስምዑ እግዚአብሔር ንዓይን አሃትኩምን ሓደ ነገር ግበሩ ኽብለና ኮሎ እቲ ካባና ዝደልዮ ሓደ ነገር ጥራይ ንሱኻ እንታዩ ምእዛዝ አሜን እሺልና ዝተባሃልናዮ ምግባሪ እቲ ንዓና ሕቶ ዝኾኑና ነገራት ንዕኡ ንእግዚአብሔር ክጭነቀሉ ሓዲግና ዝተባሃልናዮ ጥራይ ንግበር አሜን ዶ ዝተባሃልናዮ ምስ ንገብር ጥራይና ውጽኢት ናይ ምእዛዝና ንርኢ ስለምንታዩ ኣብዚ ኸምዚ ልምምድ ዘይኣተና እንድሕር ኢልና ኣይንእዘዝን ኢና ከም ህዝብ እግዚአብሔር ንእግዚአብሔር ዘሸገሮ ህዝብ የለን እቲ ንእግዚአብሔር ዝፈልጥ ህዝቢዩ ንእግዚአብሔር አሸጊሩዎ ዘሎ እቲ ንእግዚአብሔር እፈልጦየ ዝብል ህዝቢዩ ተኸኻቢልዎ ዘሎ ንእግዚአብሔር ኣነ ንስኻትኩምን ኢና ንእግዚአብሔር ተኸኻቢልና ዘለና አሸጊርና ዘለና አባናዩ ብዙሕ ዝተበላሸወ ነገር ዝረአ አባናይ ብዙሕ ነገር እግዚአብሔር ዘይከብረሉ ነገራት ዝረአ እግዚአብሔር ካባይን ከባሃትኩምሲ ፐርፌክሽን ይጽበዩ ንወዱ ዘአክል ይሂቡና መንፈስ ቅዱስ ዘአክል እዩ ኣብ ህይወትና አእሚጡ ስምዕንዶ ንሕና ፐርፌክት ክንከውን ኢና ተጸውዕና እግዚአብሔር ይመስገን ናብ ምልአት ናብ ፐርፌክሽን ክንከይድ ጎይታ ዝደሌና ስለዚህ ንጎይታ ንተአዘዞ ነትን ዓና ሕቶ ዝኾነና ነገራት ንዕኡ ንግደፎ ኣብዚ ሒዝና ዘለና ክፍሊ ዋላ እኳ ትእዛዝ ናይ ጎይታ ትርር ዝበለት ተኾነ ምእዛዙ ግን ተኻፋሊ ናይቲ ጎይታ ዘዳሎ በረኸት ይገብረካ አሜን ጎይታ ኢየሱስ ኣብዚ ዘድልዮም ኣስኒኡ ክልእኾም ምኽኣለ ነይሩ ኣይኮነን ንደቀ መዛሙርቱስ ለመንት ክገብሮም ደሊ መሲልኩም ምንም ከይሓዙ ዝሰደዶም ኖ ክመሃርዎ ዘለዎም ነገር ንእግረ መንገዶም ክመሃርዎ ዘለዎም ነገር ተማሂሮም ከሓልፉ መታኒ ጎይታ ኣብዚኣ ቦታ ስፔሻሊ ኣብዛ ክፍሊ እዚኣ ምንም ከይሓዙ ከም ዝኸዱ ገይርዎም ክንበጽሖይና ኣብቲ ካልእ ክፍሊ እንድሕር ከይድና ግን ተማልኡ ይብሎም ስለዚህ እግዚአብሔር ክምህረካ ክደሊ ኮሎ ብዘይትፈልጦ መንገዲ መርሓካይ ብዘይትፈልጦ ጎደና ይመርሓካይ ዘይትፈልጦ ነገር ድማ ክትገብር ይሓተካይ ደቀ መዛሙርቱ ጉዕዞ ክጅምሩ ኮለው ንጹር ዝኾነ ሓበሬታ ይዞም እዮም ተበጊሶም ከምቲ ጎይታ ዝኣዘዞም ስለ ዝገበሩ ከዓ እቲ ጉዕዞኦም ኣዝዩ ውጽኢታዊ ነይሩ አሜን ወጽኦም ድማ ዓድና ዞሩ ወንጌል ሰብኩ ኣብ ኩሎምን የህዊ ነበሩ ይብለና ቁጥር 7 9
ሄሮድስ በአርባ ሽመት ነትብዑ ተገብረ ነገር ሰሚዑ ተወላወለ ሓያሉ ሰባት ዮሐንስ ካሙታት ተንስኡ ይብሉ ነበሩሞ ገሊኦም ኤልያስ ተራዩ ገሊኦም ካባታቶም ቀዳሞት ነቢያሲ ሓደ ተንስኡ ይበሉ ሄሮድስ ንዮሐንስ አነ ርእሱ አሰይፌ ነረ እዚ ብዛዕቡ ከምዝ ዝበለ ነገር ሰምዕ ዘለኹ ደአመኒዩ በል ክሪዮውን ይደሊ ነበር ብለና ሄሮድስ ነቲ ብኢየሱስን በደቀ መዛሙርቱን ዝተገብረ ተአምራት ሰሚዑ ዝሰምዑ ሓበሬታ ግን ንጹር ስለዘይነበረ ከተሐሳስቦ ኾሎ ይናንሪ ገሊኦም ዮሐንስ ካሙታት ተንስኡ ይብሉ ስለዝነበሩ ገሊኦም ድማ ነቢ ኤልያስ ተራዩ ስለዝብሉ ገሊአቶም ድማ ካብቶም ቀዳሞት ነቢያሲ ሓደ ተንስኡ ዝብል ወረ የናፍሱ ስለዝነበሩ ሄሮድስ አመዋጠራቲ ንሪኦ ማለቲ እዚ ዝገበሮ ግብሪ ድቃስ ክኾልኦ ኾሎ ይናንሪ ወላውን ባዕሉ የሰይፎም በር እቲ ዝሰምዑ ሓበሬታ ከም ዝጠራጠር ገይርወይ ስለዝተጠራጠረ ድማ ኢየሱስ ክሪኦ ይደሊ ነበረ ግን አይሰለጦን ፈሊጥ ኢየሱስ አስተቢልኩም ድሕር ኮይንኩም ሄሮድስ በቃ ፈጽሙ ገጹ ዝኸውለሉ ነይሩ ሉቃስ 9:10-11 ሐዋርያት ድማ ምስተመልሱ ዝገበርዎ ዘበለ ነገርዎ ንበይኖም ድማ ናብ ጽሟ ቦታ ኣብ ጥቃ ቤት ሳይዳ ትበሃል ከተማ ምስ ወሰዶም እቶም ህዝብ ሰሚዖም ሰዓብዎ ንሱ ድማ ተቀበሎም ብናይ መንግስት አምላክካ ነገሮም ምሕዋይ ንዘልዮም አሕወዮም ይብለና እግዚአብሔር ሽሙ ይባረክ ብሩኽ ኢየሱስ ወላኮ ኢየሱስ ደቀ መዛሙርቱን ወይ ሐዋርያትን ንበይኖም ጊዜ ሆስዱን ተደለዩ ክሰልጦም አይከአለን ደቀ መዛሙርቱ ዝገበርዎ ዘበለ ምስ ነገርዎ ኢየሱስ መታን ከዕርፉ በሐንሳብ ጊዜ ከሕልፉ ናብ ጽሟ ቦታ ምስ ወሰዶም ብዙሓት ይስዕብዎም ይከታተሉዎም ስለዝነበሩ ናብቲ ኢየሱስን ቶም ሐዋርያት ዘለዎም ስፍራ መጽዮም ኢየሱስ ነቶም ናብኡ ዝመጹ ሁሎም ተቀቢሉ ብዛዕባ መንግስት አምላክ ምሂሩ ምሕዋይ ንዘልዮም አሕዊዎም ክብር ንጎይታ ይኹን አሜን ጎይታ ሁሉ ጊዜ አስተቢልኩም እንደህር ኮይንኩም ነቶም ዝደልይዎ ሰባት ጊዜ ለዎ አሜን ጎይታ እግዚአብሔር ነታት ደልዮ ነፍሲ ሰናይ ይብል አሜን ጎይታ ኢየሱስ እንደህር ይኹሞ በባህሪው ነቶም ዝደልይዎ ሰባት ጊዜ ለዎ ጊዜ ይቦም ኢየሱስ ምሂሩዎም ነቶም ምሕዋይ ዘልዮም ድማ የሕዊዎም አስዒቡ ድማ ንስጉኦም ዘልዮ ነገር ክቦም ኮሎ ንሪ ማለት ምድሪ ክመሲ ጀመረቶም 12 ቀሪቦም ኣብዚ በረኻ ኢና ዘለናሞ እዞም ህዝቢ ኣብ ዙርያና ናብ ዘሎ ዓድታት ገዛታት ከይዶም ከሓድሩ ዝብላዕውን ክረኽቡ አሰናብቶም በልዎ ንሳትኩም ዝብላዕ ሓብዎም በሎም ንሳቶም ግና ነህና ከይድና ነዚ ሁሉ ህዝቢ መብልዕ ክንዕድግ እንተዘይ ኮይኑ ምሳና ዘሎስ ካብ 5 ጌራን ክልተ አሳና ይበዝሕን ይበሉ አሳት 5 ሰብ ይኾን ነበሩሞ ንደቀ መዛሙርቱ በ50 እናሰርዓኹም አምጥዎ በሎም ኮሙ ገበሩ ንኹሎሙና አምጥዎም ነተን 5 ጌራን ክልተ አሳና አልኢሉ ናብ ሰማይ ጠመተ ባሪኹ ቆረሰ ንደቀ መዛሙርቱ ነቶም ህዝቢ ከቅርብሎም ሓቦም ኩሎም በሊኦም ጸገቡ ዝተረፉ ኦራርስ ድማ 12 መሶብ መሊኡ አልዓሉ አሜን ኢየሱስ ጎይታዬ ምእዛዝ ዘምጾ ይዝነለኩም ኢየሱስ ጎይታዬ ነዚ ኸፍለዚ እቶም ሳና በተኸታተለ ዘጽናዕኹም ኣብ ማርቆስ ጽቡቅ ጌርና ጽኒዕና ነርና በሰፊሑ በዲቴል ጽኒዕና ነርና ገለ ካብቲ ዘጽናዕናይ ሐሳብ ውስድ እንዳበልኩ ክዛረበ ኣብ ማርቆስ 6:34 እንታይ ብርሲ ኢየሱስ ምስ ወጸ ብዙሕ ህዝቢ ረአየ ሓላው ከም ዘይብለና ባጌ ነበራሞ ደንገጸሎም ብዙሕውን ክምህሮም ጀመረ ይብል ቅዱሳን ኣብ ህዝብና እንታይ ወሒዱሎ እንድሕሪልኩምኒ መማሃራን ይብዙሑልና አሜን ዝምህሩ ናይ እግዚአብሔር ቃልሲ በቃ አጸቢኦም ዝምህሩና ሰባት የድሊናዮም ኢየሱስ ጎይታ አሜን بسبكت كتنا براي تخلينها بسبكت كننا براي نخلينا نزم مصحف قدوس كنبل عذر عنا سبات يدينا نزم قال زي بقى فتفيتهم زخلصونا كمي غيرنا نحناون كشينا خنبلع خمزلنا زمهرونا سبات عزيم كبزحنا تصلي يسوع غويتا حزبي سعن فلطاتي طفي زبل እግዚአብሔር ፍልጠት በፍልጠት ይሃትናገር ስለምንታይ
سدرانا ولدنا سي نرسهم زي تماهرو خنصهم አይገርመኩምን አቦይና ደን ምናልባት ቀዳማይ ወይ ካላይ ክፍሊ ገለ ወዲኦም ኾኑ ኾለ ሐጂሲ ንሳቶም ዘይተማሃሩ ኾነሶም ንደቆም ግን በቃ ካብት ዝግባ ሰዓታት ንላዕሊ እናሰርሑ ደቆም ካ ደናቁር ካይነኸውን አመሂሮምን አይገርመኩምን كسعكن دي ناي تمرت تقوم تردي ومالو أنا نساعدكم إنك كسعكن دي ناي تمرت تقوم تردي النازلو وايز تمرت خون كله سي سبز تاخس ويدما وايز أبيت غرستنا تمرت خون كل ناي تمرت جزء خون كله سي سبز يمتس that's why واحد فلت أتزلنا بزعبا خلو نجار مالتي فلتات سلازت العخاسيلو فلتات سلازت العخاسي نزل عالم كحن كايت خونني انتايلو بقى نتأكو غادي زبلو فلتات سلازت العخايلو فلتات زتسأل سب اب اكزابير تصولي بقى بوتا يبولون عم تايلينيو اكزابير كميرا كان دادلي منفس عملاق كميرا كان دادلي سي بقى كحن كايت خوننس كعبي كايلو بقى he God አይደለ ካን ዓለማይት ደለ ካን እንደርዜ ተማሄርካ እግዚአብሔር አይደለ ካን ምናልባት አብ ሰይጣን ቫካንስሎ ሰይጣን ነቶም ደናቆር ስለዝጥቀመሎም አብናይ ሰይጣን ቢዝነስ ከተአይት ኽእሊሃ አብናይ እግዚአብሔር ቢዝነስ ግን ሙራት የምዘልዩ አሜን ደቅኺ ካብ እግዚአብሔር thank you ደቅኺስ ካብ እግዚአብሔር ዝተማሃሩ ኾኑ የሚዝብል እግዚአብሔር ዝምሕር አምላኽ እዩ ንምንታይ መንፈስ አምላኽ ናብዚ ዳይቨርት ገይሩን አይፈልጥን ግን نحنا كاب እግዚአብሔር استمهرنا خنكون يزدلينا ስለዚህ ዝምህሩና ሰባት ዝምህሩኹም ሰባት ኣብ ዙርያኹም እንድሕር ኣለው ግዴብልኩምን ምስኦም ጊዜ ውሰዱ ተማሃሩ ግዴብልኩምን ነዚ እድል እዚ ተጠቀሙሉ ነቶም ሰባት ምናልባት ኣይክትረኽብዎምን ሕጂ ብህይወት ኮለው ሕጂ ጊዜ ኮለዎም ሕጂ እቲ ዝቃጸል ሓው ምስኦም ኮሎሲ ተማሃሩ እግዚአብሔር ምሁራት ይዝደል am telling you ፈላጣት ይድልዩ ወይም አሜን በቃሉ ፈላጣ ንቃል አምላኽሲ ጽቡቅ ገራም ዝፈልጡ ዝነብሩሉ ህይወቶም ዝገበሮ ሰባሲ የድልየሚ ኢየሱስ ክርስቶስ ነቶም ብዙ ሐሳባት እንታይ ገይሩ ምግብ ሂቡኮ ኸፋኖ ምኽእል ነይሩ ግን እንታይ ገይሩ ብለና ብዙ ህውን ክምህሮም ጀመረ ብለና ትምህርት is very important አገዳሲ ክብርን ጎይታ ይኹን ኢየሱስ ካብታ ተሰቂልዋ ዝነበረ ጀልባ ምስወፀ ዝራእዩ ነገር እንታዩ እንደልኩም ኣብ ማርቆስ ክነጽነት ዘለና ኮለና ብዙ ዝጸመ ህዝቢ ይሪዩ ወላው ንደቀ መዛሙርቱ ይሓልየምሎምን ይፈትዎምን እንኳን ተኾነ ነትናብኡ ዝመጸ ህዝቢ ግና በባዶ ኸፋኑ አይደለ ክብርን ጎይታ ይኹን ናብ ጽሙዋ ቦታ ዝመጻሉ ምኽንያት ደቀ መዛሙርቱ መታን ከዕርፉ ክበልዑን ክሰትዩን ብዛዕባ ውዕሎን ብሰፊሑ ኸእልሉ ነይሩ ግን እቲ ኹነታት ግን ተቀይሩ ናይ ዕረፍት መዓልቲ ክትከውን ዝተመደበት ናይ ስራሕ መዓልቲ ተቀይራ ማለት ኢየሱስ ነቶም ክንደይ ዋጋ ከፊሎም ብብዙሕ ድካም ናብኡ ዝመጹ ምስራየ ኣዝዩ ደንጊጹሎም እንታይ ብለና ተቃል ሓላው ከም ዘይብለና ባጊዕ ነበርሞ ደንገጸሎም ብዙውን ክምሮም ጀመረ ብለና እቲ ኣገዳሲ ዝኾነ ነገር እንታይ ምዃኑ ምሂርዎም ብዛዕባ መንግስት አምላኽ ምሂርዎም كمي جيروم نزا منجست زيا يورسو كمي جيروم أبزا منجست زيا يأتو أبزا منجست زيا أبركتو يجبرو مهيروم يسوع كويتاي بتعمل دس بزبل منجد دي ماركوس صحيفون نازلو ماتيوس حمومات أحوية مسبلة نبت أمرات يبقى تزخي ماركوس جنان تايلونا بزح كميروم جمرة بلنا ኢየሱስ ናብቲ ንስጋ ዘድልዮ ፈውስ ይኹን መግብ ብቃጥታ ይከደን ኣብ ማርቆስ ክንሪኦ ኾለና ዋላ ሉቃስ ከይድ ኮልና ምሂርዎም ይዝብለና ምስማሃሮም እዩ ናብቲ ዝቕጽል ደረጃ ኸይዱ አሜን ሰባት ናባና ኸመጹ ኾሎ ክንምህሮም ክንክእል ኣለና ምስማሃርናዮም ካል ነገራት ንገብረሎም አሜን ከምታ አንተ ኢዮባ ሐጻር ዝተዛረባ እንታይ ኢሉሲ ሓደ ነገር ሰናይ ነገር ክንገብር ኮለና ሓደ ሰብሲ ኢየሱስ ይግበርልኒ ኢየሱስ ይሂቡካ ኢየሱስ ይገይሩልካ በሉ ኢሉ ንምንታዩ አብኡ ዝርኡ ብዛዕባ ኢየሱስ ዝርኡ ሰናይነትና ኢየሱስ ተዛረቡ ይዝብለና ዘሎ ቡጌርና ንምህሮም ኣለና ማለት ኢየሱስ ናብቲ ንስጋ ዘድልዮም ፈውስ ይኹን ምግቢ በቀጣይ ከደን ከም ዝበልኩም ስለዚህ
ትምርቲዝ ኣዝዩ ኣገዳሲ ከም ዝኾነ ክዛረብ ደሊ ዘለዎ ሉቃስ 9:12 ምድሪ ክመሲ ጀመረቶም 12 ቀሪቦም ኣብ ዝበረኻ ኢና ዘሎናሞ እዞም ህዝቢ ኣብ ዙርያና ናብ ዘሎ ዓድታት ገዛታት ከይዶም ክሓድሩ ዝብላዕውን ክረኽቡ ኣሰናብቶም በሎ ንስኻትኩም ዝብላዕ ሃብዎም በሎም ንሳቶም ግና ንሕና ከይድና ነዚ ኩሉ ህዝብስ መብልዕ ክንዕድግ እንተኮይኑ ምሳና ዘሎስ ካብ 5 ጌራ 2 ዓሳ ናይ በዝሕን ይበሉ ማርቆስ ነዚ ክጽሕፈልና ከሎ ሕጅውን እንታይ ይብለና እቲ ግዜ ኣዝዩ ምስ ሓለፈ ደቀ መዛሙርቱ ቀሪቦም እዛ ቦታ እዚኣ በረኻ ምድርኻ መሲ ዝብላዕ ይብሎምን እሞ ኣብ ጥቃና ናብ ዘለው ኣቕሻትን ኣድታትን ከይዶም ንዓቶም ዝብላዕ ክዕድጉ ኣሰናብቶም በሎ ንሱ ግና መሊሱ ክበልዑ ንስኻትኩም ሃብዎም በሎም ንሳቶም ከይና ብ200 ዲናር ክንዕድግ ሞ ክበልዑ ክንቦም ኢሎም ሓተትዎ ማለት እዩ ዘገርም ነገር እዩ ኣብዚ ደቀ መዛሙርቱ ዘምጽዎ ናይ ምፍናው ሓሳብ ኢየሱስ ክነጽጎ ከሎ ኢና ንርኢ ዘለና ነዚ ዝገበረሉ ነገር ስለምንታይ እንድሕር ኢልና ናብቲ ዝቕጽል ትምህርቲ ክወስዶም ስለዝደለይ ኩሉ ስምዑኒ ኩሉ ኣብ ክርስትና ኣብ ህይወትና ዝኸውን ነገር ንትምህርትና ኣሜን መጽሐፍ ቅዱስ ንትምህርትና የተጻሒፉ ብዛዕባ እዚ ንትምህርትና የተጻሒፉ ኩሉ ሲ ተማሂርናሉ ክንሓልፍ እዩ بهوتنا زحلفو ነገራት ተማሂርናሉ ጥራይና ክንሓልፍ ዘለና ኢየሱስ ጎይታይ ብፍላይ እንደቀ መዛሙርቱሲ ኣብ ስልጠና ስለዘለው everything ኩሉ ዝገብሮ ነገርሲ ንትምህርቶም እቲ ናይ ውሽጥ ሓቀኖም ኣዝዩ ጽቡቕ እኳ እንተኾነ ኢየሱስ ግና ናይ ባዕሉ አጀንዳ ብዚ ጉዳይ ነይርዎ አሜን እቲ ሓቀኖም ኮ ጽቡቕ ሓልየቶም ኮ ጽቡቕ ሕማቅ ዶ ገይሮም እዮም ናብዘን ቀረባታት ዓድታት ከይዶምሲ ምግቡ ይግዝኡ መደቀሲ ይርከቡ ጽባሕ ንጎድ ማንጊ ሕሙ መጹና መባልሲ ሕማቅ ሐሳብ አይኮነን ግን ኢየሱስ ድማ ኣብዚ ሓደ አገዳሲ ነጥቢ ክምሮም ዝደለየ ነገር ስለዘሎ ኮሚልዎም ማለት እዩ ነቶም 5000 ዝኣኽሉ ሰባት ክምግቦ ዝደለየሉ ክልተ ምኽንያት ኣለዎ እቲ ቀዳማይ ንደቀ መዛሙርቱ ንትምህርቲ ክኾኖም ኢሉ እቲ ካልኣይ ድማ እቲ እኩብ ህዝቢ ማንነት ኢየሱስ ክጋሃደሎም ስለዝደለየ አሜን ኢየሱስ ንደቀ መዛሙርቱ ክልእኾም ከሎ ምንም ነገር ከይማልኡ ኣብቲ ዝሃቦም ቃል ተመርኪሶም ክኸዱ ይነጊሩ ሰዲድዎ ነዚ ዝገበረሉ ምኽንያት እንታይ እዩ መታን ተውኽልቶም ኣብኡ ክኸውን እዩ እዚ ክንብል ኮለና እንታይ ማለት እዩ ደቀ መዛሙርቱ ክጓዓዙ ከለው ንኢየሱስ ዘይኮነስ ንቃሉ ሂዞም ነይሮም ተጓዓይዞም እቲ ቃል ድማ በዓወት ወሲዱ በዓወት መሊስዎም ኢየሱስ ጎይታይ ኣብቲ ናይ መጀመርታ አብረና ኢየሱስ ትምህርት እንታይ ኢልዎም ኣብታ ዝኣተኹም ቤት ኣብኣ ኩኑ ክሳዕት ወጹ ኣብኡ ተቐመጡ ኢልዎም ብዛዕባ ዝበልዑን ሰትዮ ነገር አይጭነቁን ምክንያቱም እታ ዝኣተውዋ ቤት ስለተቀርበሎም እዚ ናይ ሎሚ ትምህርት ድማ ምንም ኣብዘይብሉ ቦታ ከመይ ጌርካ ኣብ አምላኽ ትውከል አሜን እግዚአብሔር ኣብ ቤት ሓሉ ኣብ በረኻ ሓሉ ንዑዝ ጨንቆ ነገር የለን አሜን ንእስራኤላውያን ማና ዝመገበ አምላኽ ንእስራኤላውያን ሲ በቃ መግብ መልአክት ዝቀለበ አምላኽ ኢየሱስ ጎይታይ ካብ ምንም ብርኒ ጎታት ምልእ ከም ዝብል ዝገበረ ስለዚህ ሲ አምላኽና ዝኽእል አምላኽ ስለዚህ ንአምላኽ አጸቢቆ መታን ክፈልጥዎ እዩ ነዚ ነገር ዝገይሩ ኣብ ከተማታት ንኢየሱስ አሚኖም እዮም አይኮነ እንዲ ኣብ ጸብጸብ ምድረ በዳ ግና ነዞም ሰባት ጥሜት ከይትውድኦም አፋንዎ ኢሎሞን ኢየሱስ ማለት ኢየሱስ ድማ ክኸዱ አየድልዮምን እዩ ክበልዑ ንስኻትኩም ሃብዎም ትኽእሉ ኢኹም ኢሎ ደቀ መዛሙርቱ ኢየሱስ ማንነት ኢየሱስ ክሳሕጂ በደንብ ስለዚህ ተገልጸሎም በተን ዘለወና ገንዘብ ጌርና መግብኽን እድግዶ እናበሉ ክዛረቡ ኾሎ ንርኢ ኣብ ዮሐንስ 6:10 እንታይ ብለናሲ እቲ ክገብሮ ዝደልየስ ባዕሉ ፈሊጥዎ ነበረሞ እዚ ዝበሎ ምእንተ ክእዘቦም እዩ ይብለና ግን ባዕሉ ዝገብሮ ዝፈልጦ ነቲ ዘሎ ጸገም አላለዮም
መግብ ዘለዎ ስፍራ ምዃኑ ዞም ሰባት ክበልዑ እንተኾይኖም ናብቲ ጥቆም ዘሎም ዓድታት ክኸዱም ዘሎም ተረዲኦም ኣለዉ እንኮ መፍትሕ ናይቲ ጸገም እዩ ኢሎም ዝሓሰብዎ ግን ከምቲ ክብለኩም ጸናሕኩ ካብ ጎረባብቲ ከይዶም ኣብኡ ክበልዑን ክሰትዩን ክሓድሩን እዩ ናቶም ምርጫ ነይሩ ምንጭ ኩሉ ኢየሱስ ምስኦም ኮሎ እቲ መልሲ ሕቶኦም ዝኾነ ምስኦም ኮሎ መፍትሕ ካብ ካለ ኸናዲዩ ኮሎ ኢና ንርኢ ቅዱሳን ካብዚ እንታይና ንመሃር እንድሕር ኢልና መፍትሕ ምሳና እዩ ዘሎ ኩሉ ግዜ አሜን ናይ ሕቶና መልሲ ዝኾነ ኢየሱስ ምሳና እዩ ዘሎ እቲ ክሳብ መፈጸምታ ዓለም ምሳኻትኩም ኩሉ መዓልቲ ኣለኹ ዝበለ ኣምላኽና ምሳና ኣሎ መንፈስ ቅዱስ ንዘለዓለም ምሳና ክኸውን ዝተዋሃበና መንፈስ ቅዱስ ምሳና ኣሎ ኢየሱስ ጎይታይ መብዛሕቲ ግዜ መፍትሒ ካብ ውሽጥና ክንድንደልዮሲ ካብ ደገይና መፍትሕ ነናዲ ቀዳማይ መፍትሕ ክነናዲ ዘለና ካብ ውሽጥና አሜን አሎ ዝመርሕ ኣሎ ዝዛረብ ኣሎ ጋይድ ዝገብር ኣሎ ክንገብሮ ዘፍልጠና ነገር ኣሎ ብዛዕባት ዝመጻኢ ዝነግረና ኣምላኽ ምሳና ኣሎ ኢየሱስ ጎይታይ መብዛሕቲ ግዜ ነፍስና ኣብ ከምዚ ኩነታት ንረኽባ ኢና እቲ መልሲ ምሳና ኮሎ መልሲ ካብ ካልእ ክነናዲ ንርከብ ኢና ስለዚህ መፍትሕ ቅድሚ ኣብ ካልእ ምንዳይና ኣብ ገዛእ ርእስና ንድለዮ ንሕና ናይ ባዕልና መልስን ናይ ካልኦት መልስን ክንከውን ንኽእል ኢና ኣስታት 5000 ሰብ ይኾኑ ነበሩ እሞ ንደቀ መዛሙርቱ በባ 50 እናሰርዓኹም ኣእምጥዎም በሎም ከምኡ ገበሩ ንኹሎም ኣእመጥዎም ይብለና ኢየሱስ ንደቀ መዛሙርቱ ነቶም ህዝቢ በብ ማዕድና ሰርዑ ኣእምጡ ኣዚዙ ይብለና ዘገርም ነገር እቶም ህዝቢ ብጣዕሚ ዝፈትዎ ነዚ ክፍል እዚ በሆሜ ደጊሜዮ ማለት ኢሎሚ ምክንያቱም ኣዝየ ዝድነ ኣብዚያ ክበፅሕ ከሎ ፍላይሲ ኢየሱስ ንደቀ መዛሙርቱ ሲ ኢማጂን ንስኻን ኢየሱስን ተዘራሪብኩም እቲ ዘሎ ጸገም ምስ ተዘራረብኩም ዲስካስ ምስ ገበርኩም ኦሬዲ ምግቢ ከም ዘሎ ኦሬዲ ደቀ መዛሙርቱ ፈሊጦም ኣለዉ ኣብቲ ከባቢስ ምግቢ የለን ቤት ምግቢ የለን ዝኣክል ገንዘብ የለን ኦሬዲ ንኢየሱስ ሲ እቲ ዘሎ ጸገም ሲ ኣረዲኦም እዮም ግን ኢየሱስ ክርስቶስ እንታይ ትብል ትእዛዝ ኣብ መሓላሊፉሎም ሲ ነቶም ህዝቢ ሲ በብ 50 እናሰርዑ ኣእምጡ ኣዚዝዎም ይብለና ደቀ መዛሙርቱ እንታይ ገይሮም ይብለና እንታይ ገይሮም ቅዱሳኔ ነቲ ህዝብስ በብ 50 ኣእምጦሞ እዚ ኣብ እምነት ይሓትት ኣብ እምነት ንእዛዝ በጣዕሚ ኣብ እምነት ይሓትት እናፈለጥካ ምግቢ ከምዘ የሎ እንዳፈለጥካ ካበይ ከም ዝመጽእ በቃ you don't have any idea ግን ምእዛዞም ፈተና ሓሊፎም ሃሌሉያ ዘገርም ነገር እቶም ህዝቢ እቲ ምግቢ ካበይ ከም ዝመጽእ ኣይፈልጡን እዮም ግን ክበልዑ ከም ትደቀ መዛሙርቱ ሰርዕዎም ንኽበልዑ ተቐሚጦም ኣይገርመኩምን ዋላ ናይቲ ህዝቢ እምነት ኣይገርመኩምን ክበልዕ መቆፍ መባሉ ሞሃ ምድረ በዳ ቅድሚ ሕጂ ኸም ዓይነት ተኣምራት ገይሩ ነይሩ ተዘኸውን ነይሩ ከም ትኽብት ክትበልዑ ኢኹም ሰዓብኩም ንዝበሎም በቃ ኦሬዲ ሪኦም እዮም ይባሃል እዚ ኮ ናይ መጀመርታ ሚራክል በቃ ኮይኑ ይፈልጥኒ ክትበልዑ ተሰርዑ ምስተባሓለሲ ካበይ ከም ዝመጽእ ኣይፈልጡን እዮም ኣብ ምድረ በዳ እዮም ዘለዉ ተሰሪዕ ኮፍ ኢሎም እዚ ናይ እምነት ነገር ኢና ንርኢ ኣብ ልብቶም ደቀ መዛሙርቱ እንታይ ዓይነት ሕቶታት ተላዒሉ ይኸውን ኢልኩም ተሓስቡ ምንም ከይሓዘ ነዘን 5 ጌራን ክልተ ዓሳ እንታይ ገብረ እንደልዩ ዝብል ኣይመስለኩምን ቅዱሳን ብዝኾነ ብእምነት ተኣዚዞም ኢየሱስ ግበሩ ዝበሎም ነገር ክገብሩ ከለዉ ንርኢ ኣብዚ ሐዋርያት እንታይም ገይሮም ነቲ ንሳቶም ዘምጽዎ ሓሳብ ሓዲጎም ኣብቲ ናይ ኢየሱስ ሓሳብ ከኣቱ ከሎ ንርኢ ስምዑ እንድሕር ሶሉሽን ዘይብልካ ሓደ ሰባት ሪኢኹሞም ኣለኹም ዶ يحاتكم مو بزعبة حدا تأجم يحاتكم مو خمسة تفطير له يبلغهم مو أوكي كم زجبر إلكم suggestion مسحابكم ممسي
ነቲ ትቦም ሓሳብ ክነጽግዎ ከለው ሪኢኹም ትፈልጡ ዶ ኣጋጢሞምኩም ዶም ፈልጡ ኩሉ ግዜ ዘጋጥመኒ ገለ ነገር ይሓቱኻ ካባኻ መፍትሒ ኣና የናዲሞ ትነግሮም ትመፍትሒ ይኸውን ኢልካ ዘበስት ሓሳብ ትብሎ ነገር ትቦምሽ مسحابكايوم سي ازدا قال لوبس نت قدم حج زينب اب امروم زينب را حساب نسخا زحابكاي ما حساب كوادقو خلو تري مالتي مفتح اكو يبلكا سمعوني قدساني بزح غزي زغاطمنا بهيوتنا سمعوا مفتح اندهر زي بلكا اندحر سئلكا بقى سوليوشن اندحر زي بلكا مست سوليوشن زلو سب تصقع سمعهم حوارياتكم يم غيرو اتنساتهم مفتحي لهم زحاسبو نجر ني يسوس اكافي لهم يسوس كات زمصاخو مو حساب صبق ايكونن سلازي زبلع نسخاتكم هابو ميلو زبلع كيبو خمزي يخلو مستردقهم عقمو خمزي يبلو مستردقهم تاي غيرهم نابتنا يسوس حساب ريعمو سلازي حساب مستي حساب ندحر زي بلكا نحوخا كما خركا ندحر حاتيتكا يوينا حافتها مستي እግዚአብሔር ዝበካ ሐሳብ ወይ ምስቲ ሐውሃ ዝበካ ሐሳብ ተሰማማዕ ወይ አይተሕተል አነ ብዙሕ ግዜ ጋጥሙኒም እና ሓደ ካብዚኦም አይንኹን ስልጣን ሂቡ ምሰፋነዎም ኣብዛ ሐዋርያታይ ከም ዝብሎ ጸናሕኹን ነቲ ንሳቶም ዘምጽኦ ሐሳብ ሓዲጎም ኣብቲ ናይ ኢየሱስ ሐሳብ ከኣቱ ኾሎይና ንሪ سلطان هيبو مسفانهم نتقال هيزوم أصليتهم تمليزومهم نعور السيئهم نيسوس بل زوم سبات عفانوا يلمو نوم فناوعي اليوم يلوم زبلا عن سخاتكم حابوهم مستبحلو كم تا سلطان هيبكم مسبولهم آمينهم زسلطو كوما يقبرون انتاي دا نام مخنيات محاباتهم يسوس مليسون تايلوهم كيدو زلكم رأي فلطون يلوم أب لوكاس أبزغن already فليت أمم تصنيهم أب ماركوس كوميلهم فلتو يلوم أبزغن already فليت أم سلت تصنيحو زين دامون نخندي سبات كوني ميل بدحريجن أتي مس يسوس مزرراب كم زي وات أم مسفلتو مستنا يسوس حساب كسمام أخلو نري مالتي سلازي بدحري يوم نا ابن السقمتي كوس دو خلو نري وراكوا يسوس انت حاسيبو خمزلو انت زي فلتو بأمنت نتستبحلو كغبرو خلو نري اتم ازازوم دما نابتي تلمامي دومو زي فلتو لممدي اتيومو سمعنا قدسان ناب كال لممد كتاعتو نابتي زعابي لممد مسك زي أبيهر كتاعتو تلمامدو ندحر دليخم تا منقد انكويا مئزاز تراي مبزحتي سب بجكا تزاربني كإذا ذكر دعني زبل يلن تزاربني نبل مو قويتا خاص قبل مهنياتهم تتزاربونا أي نقبرونينا عند حرزي قرناها كمزي سد ولدو لي إخومو تملقت زي بصحق والعمو قص ولدو خرئي زي دلي كومو نخون مالتي زبالك عند حر زي غير كاسي كمي غير كايها دفرت كل وكاب قدم قويتا مسيخا ختمبركا أيكون دي سدراناسي ليخومنا قلق جزاء تباهي الناس رسينا تتصوت وإلنا انتمت أنا مو قلت ولدنا دحر مذكر ناسي كنريهم نخل نحبها خابهم كوميها زابير تزاربنا ندحر زين قبرو خوين ناسي كاب قلتو خمنا حد مفلتي سلازي حساب سقبلنا كسا نلمامد كسا نابزي مزاز ناعتو قسي غيرو يلمامدنا مالتي شالزي ندحر نابت طلق زبل لممد كنا اتو دليناسي مئزاز كنمهار علينا اتا تككلنيا امنت زيا زرئ ነገር የለን ኢየሱስ ታይ ከም ዝገብርን ከመይ ገይሩ ልዕሊ 5000 ሰባት ከም ዝምግቦም ተዛረቦ ነገር የለን ግን ኢየሱስ ንስኻት ገብሮ ትፈልጥ አምላኺኻ አይተሐፍርና ሃይሎም በእምነት ነቲ ሁሉ ሰብ ማዓድ ክትቆርሱ ተሰርዑ ኢሎም ኮፋ ቢሎም ክብርን ጎይታ ይኹን ان امنو ነገር እንታዩ እተቀዳማይ ናአምኖ ነቲ ቃል ዘሐበይ ካላይ ድማ ነቲ ሰማዓነ ቃሊና ናአምን ካላ አብዚ
زغرب ነገር ንሪኦ ነገር እንደሕርዳ አሃልዩ ኮይኑ እንታዩ ናይቶም ሰባት ንኽበልኦም እማት ከምታ አንተ ይዝበልኮ ብጣዕሚ ዝገርመኒ ናይቶም ሰባት ኮፍ ምባል ማለት አስር ሽድሽተን አስር ሸውዓተ ነተን ሓሙሽተ እንጌራን ክልተ አሳን አልዒሉ ናብ ሰማይ ጠመተ ባሪኹ ኦረሰ ንደቀ መዛሙርቱ ነቶም ህዝብ ከቅርብሎም ሓቦም ኩሎም በሊኦም ጸገቡ ዝተረፈ ኦራርስ ድማ 12 መሶብ መሊኦም አልዓል ይብለና ዘገርም ነገር ነተን ነዚአን ክንድዚ ዝኣኽሉ ሰባት ከክንድ ምንታዮም ክትበጽሖም ያ ኢሎም ዘናዓስዋ ሓሙሽተ እንጌራን ክልተ አሳን ን5000 አሰብኡት አጽጊቡስ 12 መሶብ ሙሉ እንጌራን አሳን አትሪፉ ቶም ቆልኡት ካይተፈቀዱ ተናንስተ ካይተፈቀዳ ማለት ኣብ ህይወትና ነፍስ ወከፍና ከሙ ይዝኸ ኣብ ህይወት ነፍስ ወከፍና ከሙ ይዝኸውን ወይ ድማ ከምዞም ደቀ መዛሙርቱ ናይ ኢየሱስ እዚኦም እንታይ ክትከው እዚያ እንታይ ክትከውን ያ ንብል ጎይታ ሁሉ ግዜ በታ ውህርቲያ እንብላ ኣብ ህይወትና ዋጋ ዘይንህባ ነገር ምስራሕ ባህሪያት እዩ ናይ ጎይታ በቃ በታንሽቴ ነገር ምስራሕ ይፈቱ ብናይ ሙሴ በትረሲ ባህር ኸፊሉ ብናይ ሙሴ በትረሲ ክንዴ ተአምራት ገይሩ በት እዝንታዩ ትብሎ ነገር ጎይታ ናይ ምስራሕ ክእለት ኣለዎ እታና በኤልሳ ዝመጸሰ በይቲ ሰይቲ ነቢ እንተሪኢና እንታይላ ዝነበራ ቁሩብ ትብለን ዘይቲ ያን ነረን አይኮነን እዚያ ቁሩብ መርሰሚቶ ዘይትላትኒ አይላ ግን እታ ቁሩብ ዝበለታ መغፈሊት ዕዳአን መንበሪአን ኮይኑ አሜን ወላታ አብሰራብጣ ትነበዝ ነበረ ሰበይቲውን ኤልያስ ማያስቲኒ ድሕር ምባሉ ምስኡኻ ቅጫ ሰንኪትካም ጽለይ ምስበላ እንታይላ መሊሳትሉ ህያው እግዚአብሔር ምስክረዩ ብጀካ ቁሩብ ዘይትን ሕሩጭን ካሊ የብለይን ነአን ከማን አነን ወደይን በለይና ክንመውቲና ምስበለት ኤልያስ ታይልዋ ከብዝ ዝበልክዮ ግበሪ ቅድም ግና ካብተን ውሕዳት ሓሩጭክን ዘይተህን ንሽተይ ቅጫ ግበሪ ምስበላ ምስተዓዘዘ ታሪኻ ተቀይሩ አሜን ምስንእዘዝ ታሪኽ ይቕየሩ ምስንእዘዝ ዘይተለማመድናዮ ወይ ድማ ናብቲ ዘይተለማመድናዮ ሓድሽ ልምምድ ንኣቱና ኢየሱስ ክርስቶስ ጎይታይ እቲ ንሪኦ ናይ እግዚአብሔር ምንቅስቃስ ድማ ኣብ እግዚአብሔር ዘለና እምነት ሞር ከም ዝውስድ ገይሮ ካብቲ ሓይልን ስልጣንን ሂቡ ዘፋንዎም ንላዕሊ ብድሕሪኡን ዝገበሮ ሞር ኣብ ኢየሱስ እምነት ከም ዝሓደሮም ትፈልጡ ዲኹም ሞር ኣብ ኢየሱስ እምነት ሓዲሮም ሞር ኣብ ኢየሱስ በቃ ኣብ ሓሳቡ ምጥቅላል ንኢየሱስ ዝብሎ ነገር ንምስማዕ ንእምነት ኮይኑሎም ስለዚህ በተመሳሳለ አንንስኻትኩምን ንጎይታ በተን ቁርባቴን ንብለን ነገር ክነአመን አሎና ጎይታ ናይ ምብዛሕ እንበር ናይ ሙግዳል ነገር አይፈልጦን አሜን ምብዛሕ ኣብ ጎይታ ዘሎ ምርባሕ ይዘሎ ኢየሱስ ክርስቶስ ጎይታ በእምነት ዝእዘሰብ ኣብቲ እምነት ዘስዕቦ ተአምራት ተኻፋሊ ዝኸውን አሜን ስለዚህ ንጎይታ ንእመኖ ነቲ ዝብለና ከመሳመስና ንግበሮ ሽዑ ኢድ እግዚአብሔር አዚዛ ኣብ ህይወትና ክንሪአይና ጎይታ ይባረኩም ጸጉ ይብዛሐልኩም እዳኩም አልዕሉ ጸሊና ክንወዲና Come to
لك نعيك تنحن نعي مسكر فقرخا كديلك نموتي كتموت صوري كنت تروح فقرك تعرفي كتلوتو نموتي كتموت صوري كنت تروح فقرك تعرفي كتلوتو فقريخا فقري كعبز بيلو خان العلي فقريخا مسخا يلا سبسن آخر فقري كعبز بيلو خان العلي فقريخا مسخا يلا